ሰላም ከመላኻትኩም ተመልከተይ ኣነ እግዚአብሔር ይመስገን ሰላም ኣለኹ ንስኻትኩም እውን ኣብዚ ዘለኹምዎ ሰላምኩም ብዝሕ ዝሕዝሕ ክብለለይ ይደሊ እናዚ ህርመት ቲቪ ነዚ ቻናል እዚ ሓደሽ ዝኾንኩም ሰብስክራይብ ግበሩ ግደፍ ኣባራታትዑ ንባእ ናይ ሎማዓንቲ ሒዘልኩም መፅእ ዘለኹ ኣብ ሓዳርና ዕውታት ወይም ደሞ ቀጻልነት ዘለዎ ሓዳር ክህልወና እንተዳ ኮይኑ እንታይ ጌርና እዩ ዝብል ዛዕባ ሒዘልኩም መፅእ ዘለኹ ናይ ሎማዓንቲ ዛዕባና እዚ እዩ ቀዳማይ ዝኸውን ዘሎ ምዝርራብ እዩ ምዝርራብ ሓደ መፍትሒ ካብ ዝኾነ ነገር ምዝርራብ እዩ ምዝርራብ ካብ ብዙሕ ጥርጣረ ካብ ብዙሕ ግጭት ኮታስ ካብ ብዙሕ ነገር መፍትሒ ይኾነና እዩ ስለዚ ህድእ ኢልና ክልተኛ ተስማዕሚና ሰብዓይን ሰበይትን ክንዘራረብ ኣለና ኣብ ምዝርራብ ሓዴና ኣብ ዓምናይ ማል ባህሪ ክነርኢ ንኽእል ኢና ኣልያም ዕሪና ግጭት ክንፈጥር ንኽእል ኢና ግን ኣብ ሓዳር ምክኣል ኣይኮነይ ተኽኢልና ሓዲና ማይ ናይ ምዃን ፀባይ ክህልወና ኣለዎ ክልቲና እንተደኣ ዓብዓብ ኢልና ክንረዳዳእ ኣይንኽእልን ስለዚ ማይ ናይ ምዃን ፀባይ ሓዲና ማይ ናይ ምዃን ፀባይ ናይ ግድን ክህልወና ኣለዎ ምክንያቱም ክንዘራረብ ከለና ክንስማዕማዕና ክንሰምዕ ስለ ዘለና ስለዚ ምዝርራብ እቲ ሓዳር ቀጻልነት ንክህልዎ ወይ ድማ ዕውት ንክኸውን ዝገብር ሓደ እዩ ካልኣይ ድማ ምክብባር እዩ ኣብ ሰብኣይን ሰበይትን ኣብ ሓዳሮም ግድን ክከባበሩ ኣለዎ ሰብኣይ ንሰበይቱ ግድን ከኽብር ኣለዎ ሰበይቱ እውን ንሰብኣይ ግድን ክተኽብሮ ኣለዎ ግን እዚ ኣብ ቃል ዘይኮነ ኣብ ተግባር ክኸውን ኣለዎ ምክንያቱም ብቃል ይፈትዎ እየ የፍቅሮ እየ ብቻ የኽብሮ እየ እናበልና ንፀንሕ እሞ ኣብ ተግባር ግን የለን ሕዚ ንኣብነት ዝኾነ ነገር ዘረባ እንደሉ እሞ ዝኾነ ጋሻ ወይ ባይዘይ ካና ውጪ ዝኾነ ሰብ ይውለብ ቅድሚና እሞ ዓዊልካ ምምላስ ዓዊልካ ምዝራብ ተፀራሪ ግብረ መልሲ መሃብ እዚ ትክክል ኣይኮነን ንኣብነት ብሰበይቲ ወገን ዘይኮነ ቃል እንተደኣ ኣውፅኣ ኣብ ቅድሚ ሰብ እቲ ሰብኣይ ፀጥ ኢሉ ይፀንሕ እሞ እቲ ሰብ ምስ ከደ ይዛረባ ሽግር ዛረባ ወይ ከዓ ይፈትሖ ሰበይቲ እውን ከምኡ ማለት እዩ ሰብኣይ ቁጥዕ ኢሉ ክዛረባ ከሎ ኣንፃር ዝኾነ ግብረ መልሲ ክትህብ የብላን የግዳስ ስኺላ ትፀንሕ እሞ እቲ ሰብ ምስ ከደ እዮም ተዘራሪቦም ክፈትሕዎ ዘለዉ ስለዚ ዓብዩ ክዛረባ ከሎ ስክ ትብል ከላ እሱ ትሕትና ወይ ከዓ ትሕት ናይ ማል ክመስላ ይኽእል እዩ ግን ትክክል ኣይኮነን እቲ ሰብኣይ ኣኽቢራ ትሕዘላ ስለዚ ምክብባር ካብቲ ሓዳርና ዕውትና ቀጻልነት ክህልዎ ዝኽእል እንድሕር ምክብባር ሃልዩ እዩ ስለዚ ሰብኣይን ሰበይትን ክንከባበር ኣለና ናይ ካልኣይ እዚ ይኸውን ኣሎ ሳሳይ ድማ ግዜ ምውሳድ ምስ ሰበይትካ ወይ ምስ ሰብኣይካ ግዜ ምውሳድ ሓቀኛ ወይ ቀጻልነት ዘለዎ ሓዳር ንክኾነልና ይገብር ማለት እዩ ምስ ሰበይትካ ወይ ምስ ደቅኻ ኮታስ ምሶም ናትካ ቤተሰብ ትብሎም ግዜ እንተደኣ ተሕልፍ ኮንካ ፍቅርካ ክጥንክር ኣይኽእልን እቲ ሓዳር እውን ቀጻልነት ክህልዎ ኣይኽእልን ስለዚ ግዜ ሂብካ ምስ ቤተሰብካ ክትሕልፍ ኣለካ ብርግፅ ብዙሕ ስራሕቲ ክህልወካ ይኽእል ብዙሕ ተፅዕኖ ክህልወኪ ወይ ክህልወካ ይኽእል ግን ግዜ ሂብካ ናይ ግድን ምስ ሰበይትካ ወይ ከዓ ምስ ደቅኻ ሰብኣይክ ወይ ከዓ ምስ ደቅኺ ግዜ ክተሕልፍ ኣለኪ ምክንያቱም ግዜ እንተደኣ ምስኣቶም ትሕልፊ ኮንኪ ፍቅርኪ ይጥንክር ሓዳርኪ ይፀንዕ ስለዚ እንደምንምልኪ ግዜ ክስውእ ወይ ከዓ ክስውእ ኣለካ ንምሳሌ ጨራታት ብዙሓት ክበዝሕ ይኽእል እዩ ግን እንተነኣሰ ኣብ ሰሙን ሓደ ግዜ ናይ ግድን ናይ ቤተሰብ ግዜ ክህሉ ኣለዎ ኣብ ሰሙን ሓደ ግዜ ናይ ግድን ናይ ቤተሰብ ግዜ ክህልወካ ኣለዎ ግድን ደገ ውፅኢኻ ምዝንናይ ኣልያም ካልእ ነገራት እንከይኮነ ኣብ ገዛ ኮፍ ኢልካ ዋላ ዘዘናግዑ ነገራት ምዝራብ ምናምን በተለይ ቆልዑ እንተደኣ ወሊድና ኮይና ካባና ብዙሕ ኣርኣያታት እዮም ዝፅበዩ እንተደኣ ስኺና ገጭገጭ እንድሕር ንብል ፅቡቅ ነገር እንድሕር ዘይንዛረብ ፅቡቅ ግዜ እንድሕር ዘይንሕልፍ ንሳቶም እውን ካባና ዝመሃርዎ ንሱ እዩ ስለዚ ንሕና ብዝተከኣለና መጠን ደቅና ግዜ ክንህብ ኣለና ሰበይትና ግዜ ክንህብ ኣለና ሰብኣይና ግዜ ክንህብ ኣለና ስለዚ ግዜ ምውሳድ ካብቶም ሓዳር ዕውታት ክገብር ዝኽእል ሓደ ነገር እዩ እሺ ተመልከተይ ናይ ሎማዓንቲ ሒዘልኩም ዝመፀኹ ትሕዝቶ እዚ ይመስል እስቲ
ናታትኩም ሓሳብ ከ እንታይ ይመስል ማለት ኣብ ሓደርና ዕውታትና ዘላቕነት ዘለዎ ሓዳር ንክኸውን እንታይ ተገይርና እዩ ኮመንት ጻሓፍሉ ላይክ ሼር ሰብስክራይብ እናገበርኩም ከዓ ኣበረታትዑኒ ኢኹም ብቐጻሊ ቪድዮ ክሳብ ዝመጽእ ናይ ጽባሕ ሰባት ይበለና ይቕኒለይ